ኣንቲቫይረስ ማለት ቫይረስ ንኸይኣትዋ ንከላኸል ከርእየኩም እየ። ክዛረብ ኢና ማለት እዩ። ሕጂ መጀመርታ ኣብዚ ናይ ሜድያ፣ ሶሻል ሜድያ ድዩ ዋላ ዝኾነ ነገር ክትሳተፍ ኮምፒውተር ከድልየካ ይግድን። ብሞባይልና እውን ንጥቀም እንዲና፣ ግን ዝያዳ ኣብ ትምህርትን ገለን ክተድምዕ እንተኾንካ ግን ኮምፒውተር፣ ላፕቶፕ ክትህልወካ ጽቡቅ እዩ። ሕጂ ላፕቶፕ እንታይ ዓይነት ላፕቶፕ ትገዝእ፣ ከመይ ዓይነት ጽቡቃት ገለ ኣብ ቀጻሊ ደሓን ካልእ ቪድዮ ክሰርሕ ይኽእል እየ። ሎማዓንቲ ግን ከመይ ጌርካ ነታ ናትካ ላፕቶፕካ ቫይረስ ከየጥቅዓካ ብኸመይ ትከላኸሎ ክንሪኦ ኢና ማለት እዩ። ሕጂ ዝተፈላለየ ኣንቲቫይረስ ኣሎ። ነቲ ቫይረስ ዝኣቱ፣ ቫይረስ ሕጂ ብዝተፈላለየ ነገራት ዝኣቱ፣ ንኣብነት ኢሜይል ዝኾነ ዘይትፈልጦ ሰብ ይልእኸልካ እሞ ኣታችመንት ሒዙ መጽእ፣ ዘይትፈልጦ ከለኻ ክሊክ ትገብር፣ ብኸምኡ ሰብ ቫይረስ ክሰደልካ ይኽእል። ካልእ እውን ፍላሽ፣ ንኣብነት ፍላሽ ድራይቭ እንድሕር ደኣኒ ኣካል ናይ ኢንተርነት ጸኒሕና ኣብኡ ቫይረስ ዘለዎ እንድሕር ደኣኒ ጸኒሑ ብፍላሽና እውን ክመሓላለፍ ይኽእል። እንድሕር ደኣ ኣብቲ ናትና ላፕቶፕ እንድሕር ተጠቒምናላ ዝተፈላለየ ማለት እዩ። ወይ ኣብ ናይ ሶሻል ሜድያ ገለገለ ዘይንፈልጦ ሊንክስ እንድሕር ደኣ ጠዊቕና እውን ብኡ እውን እቲ ቫይረስ ናብ ኮምፒውተርና ከጥቅዓና ይኽእል ማለት እዩ። ሕጂ ኣንቲቫይረስ ከዓ ዝተፈላለየ ኣንቲቫይረሳት ኣሎ። ሜታካፍ ዝበሃል ኣሎ፣ ካልእ እውን ብዙሓት ኣሎ። ካብቲ ኣነ ዝጥቀመሉ ዝያዳ ኖርቶን ኣንቲቫይረስ እዩ ማለት እዩ። ኖርቶን ኣንቲቫይረስ ኣነ እቲ ዝበለጸ ኩሉ ግዜ ኖርቶን ኣንቲቫይረስ እዩ ናተይ ክስታይ ትገብረሉ። ሕጂ ኖርቶን ኣንቲቫይረስ ኖርማሊ ሳብስክራይብ ክንገብር ንኽእል ናብቲ ኖርቶን፣ ኣብ ናይ ኖርቶን ኣንቲቫይረስ ማለት እዩ። ሶ ልክዕ ከምዚ ኢሜይል ክተውፅእ ከለኻ ኣካውንት ተውፅእ፣ ጂሜይል ክተውፅእ ከለኻ ወይ ዩቲዩብ ኣካውንት ተውፅእ ከለኻ ልክዕ ከምኡ ከዓኒ ኣብ ኖርቶን ከዓኒ ከምኡ ኢኻ ኣካውንት ተውፅእ። ኦኬ፣ ሶ ሕጂ ናተይ ኦረዲ ክስታይ ኣለኒ፣ ኣካውንት ኣለኒ ማለት እዩ። እንድሕሪ ኣካውንት ዘይብልካ ግን መጀመርታ ኣካውንት ከተውፅእ ኣለካ ማለት እዩ። ሳይን ኢን ምስ በልናያ፣ እንድሕር ደኣኒ ሕጂ ናተይ ኣካውንት ስለ ዘለኒ በቲ ናተይ ኣካውንት ኢሜይልን ፓስወርድ ክጠቕም። እንድሕር ዘይብልካ ግን ክሬት ትገብር ኣብዚ ማለት እዩ። ስለዚ ኣብዚኣ ሕጂ ኢሜይልካ ትደግም፣ ኣብዚ ፓስወርድ ትገብር፣ ፈርስት ኔምካ፣ ላስት ኔምካ፣ ቴሌፎን ናምበርካ ኦፕሽናል እዩ። ኣብዚ ኸዓ እቲ ዘለኻዮ ሃገር ትጠቕሶ፣ ክሬት ኣካውንት ትብላ ማለት እዩ። ድሕሪ ሊካ ግን ሳይን ኢን ጥራይ ትገብር ማለት እዩ። ኦኬ፣ ሕጂ ኣነ ሕጂ ሳይን ኢን ገብር እየ። ሳይን ኢን ገይረ ኣለኹ ማለት እዩ። ናቶም ዌብሳይት እዚ ኣካውንት ኣለኒ ኢለኩም ኣለኹ። ሕጂ ኦኬ፣ ክላውድ ባክኣፕ የብለይን፣ ኣይ ዲቫይስ ሴኩሪቲ የብለይን። እስከ ዳውንሎድ ክብሎ እየ። ሶ እንታይ ይብለኒ ኣሎ? ኣለኒ ሕጂ ንዓይ ዝገዛእኽዎ ማለት እዩ፣ ንኻልእ ሰብ ኢለ ዝገዛእኽዎ ኣለኒ። ካብኡ ሪኢንስቶል ክብሎ ክእል እየ ወይ ከዓ ኢንስቶል ኦን ኒው ዲቫይስ ኢለ። ሕጂ ናብዚኣ ተምፅኣካ ካብ መጀመርታ ከርእየኩም እየ። መወዳእታ እዚኣ ኩሉ ነገር ምስ ሓለፍካ ናብዚኣ ኢኻ ትመፅእ፣ ሳብስክራይብ ምስ ገበርካ ማለት እዩ። ሳብስክራይብ ጌርካ ኩሉ ነገር ምስ ወዳእካ ዳውንሎድ ትብል ኣላ። ኩሉ ምስ ገዛእካዮ ማለት እዩ፣ እቲ ኖርቶን ኣንቲቫይረስ ማለት እዩ። ሕጂ ኣነ ኦረዲ ሬጅስተርድ ስለ ዝኾንኩ። ኦኬ፣ ሕጂ እንታይ ክንገብር ኢና? ኖርቶን ኣንቲቫይረስ ኣትየ ኣካውንት ክስታይ ክገብር እየ ማለት መጀመርታ። ኦኬ። www.us.norton.com። ኦኬ። ሕጂ ምንታይ ኣትየ? እዚ እቲ ኦፊሻል ዌብሳይት ማለት ሕጂ። ኦኬ፣ ኣብቲ ሕጂ ናብዚ፣ ልክዕ ናብዚ መፅእ ኣለኹ ማለት እዩ። ልክዕ እታ ዌብሳይት እዚኣ ክውድ እሞ ኣይትደንጉኒ። ሕጂ እዚኣ እታ ዌብሳይት፣ እታ ቀንዲ ማለት እዩ፣ እታ ኦፊሻል ዌብሳይት እዚኣ እያ። ሶ፣ እዚኣ ተገይርና እያ። ናብዚኣ ተምፃና ኣላ፣ ናብዛ ኦፊሻል ዌብሳይት ማለት እዩ። ሶ፣ ኣብዚ ሕጂ ኣካውንት ፈጢርና። ፈርስት ኣካውንት መጀመርታ ምስ ኖርተን ማለት እዩ። እዚ ሕጂ ኣንቲቫይረስ፣ ቫይረስ ንኸይኣትዋ ኮምፒውተርካ ትገብረሉ ማለት እዩ። ሕጂ ናተይ ኣካውንት ኣለኒ። ሳይን ኢን ክገብር ክእል እየ። እንድሕር ሳይን ኢን፣ እንድሕር ዳኒ ኣካውንት ዲካስ ኖርማል ሳይን ኢን ክትገብር ትኽእል ኢኻ። ድሕር ዘይብልካ ግን ክሬት ኣካውንት ክንባ ኢና ሕጂ። ሕጂ ክሬት ኣካውንት ክትላ ከለኻ ኢሜይል እያ ትሓተካ መጀመርታ። ኢሜይል ከእትወላ እየ፣ ዶት፣ ኦኬ፣ ኢሜይል እየ ዘእትወላ ዘለኹ። ሽዑ እዚኣ ኸዓ ደግማ ኢኻ፣ እታ ኢሜይል ካልኣይ ደግማ ኢኻ ማለት እዩ። ደግማ ኢና። ሽዑ ፓስወርድ ፈጢርና ማለት እዩ። ሕጂ ፓስወርድ ከምዚ ይነግረካ እዩ እቲ ሕግታት። ሸሞንተ ካራክተር ክኾን ኣለዎ። ኣፐር ኬዝ፣ ሎወር ኬዝ፣ ሓደ ቁፅሪ ክህልዎ ኣለዎ፣ ሲምቦል ከዓ ክህልዎ ኣለዎ ብለካ ኣሎ። ስትሮንግ ክኸውን ማለት እዩ። ሕጂ፣ እዚ ዩናይትድ ስቴትስ፣ እዚ ከዓ ቴሌፎንካ ክትእትወሉ ትኽእል ኢኻ ማለት እዩ። ሓንቲ ቴሌፎን ንሰኪሪቲ ሪዝንስ እዩ፣ ወላ ሓንቲ ተእቲኻዮ ፅቡቅ፣ ተዘይእቲኻዮ ከዓ ፀገም የብሉን። ኦኬ። ቴሌፎን ከእትዋ ኢለ፣ ኦፕሽናል ክኸውን ዝኽእል ይመስለኒ። ክሪኤት ክንብሎ ኢና እዚ ሕጂ። ኦኬ። ሕጂ ሳብስክራይብ ይብላ ኣሎ። መጀመርታ ሳብስክራይብ ኢና ክንብሎ ዘለና ማለት እዩ። ናብ ኖርተን ኣካውንት ሳብስክራይብ ክንገብር ማለት እዩ። ሕጂ ኣብ ዝተፈላለየ ኣለና። 1 year 39.99፣ 30 ኦፍ ሳብስክራይብ ብለካ ኣሎ። ስታንዳርድ ድሕር ኮይኑ ማለት እዩ። ድሕር ናትካ PC ወይ ማክ ወይ ኣንድሮይድ ዝኾነ እንተኾይኑ ይነግረና ኣሎ ማለት እዩ። ሶሪ። ሕጂ እዚ ንሓደ ዓመት እዩ፣ 49። እዚ ፕሪሚየም፣ ዴለክስ፣ ገለ እቲ ናቱ ክስታይ ማለት እቲ ኳሊቲ ወይ ከዓ ነቲ ሌቨል ማለት እዩ ነግረና ዘሎ። Okay, price shown is for first year plus application sales tax, see subscription details below ይብላ ኣሎ። ሕጂ ንሕና ንኣብነት እዚኣ ክንገዝእ ኢና ማለት እዩ። ሕጂ ሳብስክራይብ እንድሕር ደኣ እዚኣ መጀመርታ ካላ በዚኣ ክትጅምር ትኽእል። ሳብስክራይብ ናው እንተኢልካ፣ ሽዑ ክሬዲት ካርድካ ገለ እትው ትብለካ ኣብዚ። እዚ ሕጂ ንሓንቲ ዓመት እያ ማለት እዩ። +999 እንታይ እሱ most ናይ ቱን ኣፕ ማለት እዩ። ማለት ሞር ፐርፎርማንስ ናይታ ኮምፒውተርካ ንክውስኽ እዚ ዓይነት እዩ ማለት እዩ። ፕሮሲድ ቱ ቸክ ኣውት ኢልካያ እዚኣ ሕጂ ክሬዲት ካርድኻ ገለ ትሓተካ እያ። ደሓን ከሕልፈኩም እያ። ሕጂ ከምኡ ክንገብራ ኢና፣ ከርእየኩም ኢለ ማለት እዩ። ሕጂ እታ ቱን ኣፕ ክትውስኸላ ትኽእል ኢኻ፣ 9 ቅርሺ ትውስኽ ደሊኻ ማለት ከም ደለኻ። ንሕና ኣይወሰኽናላን፣ ዋላ ባክ ክንብላ ንኽእል ኢና። ኦኬ። እዚኣ ንሕልፍ ማለት እዩ። ኣድ ቱ ካርት ኢልካ ሕጂ ንሱ ክውስኽ እዩ። 39 ዘሎ ቱን ኣፕ ማለት ጽቡቕ እዩ፣ ነቲ ኮምፒውተርካ ክውስኽ ይኽእል ማለት እዩ። እቲ ፐርፎርማንስ ናቱስ ፋስት ክኸውን። ኣብዚ ዘሎ ሳብስክሪፕሽን ክንደይ ይብለካ ኣሎ? ክልተ ሰለስተ ዓይነት። ሓደ ስታንዳርድ ይብለካ ኣሎ፣ ዴሉክስ፣ ኖርተን ሴኩሪቲ። እቲ ናቱ ሌቨልስ እዩ ዝቀያየር። ሕጂ ንሓንቲ እዚኣ ግን ዋን PC፣ ዋን ማክ ኦር ዋን ሞባይል ዲቫይስ ንሓንቲ እያ። እዚ 49 እንድሕር ጌርካ ከዓኒ ፋይቭ ዲቫይስ ዝብለካ ኣሎ፣ ዝተፈላለያ ክትገብር ትኽእል ኢኻ። 49። እዚኣ ከዓ 10 ዲቫይስስ ዝብለካ ኣሎ፣ 54.99 ማለት እዩ። እዚ 99 እንድሕር ገዚእካ ከዓ ን1 ይር እንደገና ላይፍ ሎክ ስታንዳርድ ዝበሃል ኣሎ። ዝኾነ ሴኩሪቲ ዝኾነ ነገር ሲ ኣይጸግመካን እዩ ማለት እዩ። እዛ ስታንዳርድ ተገዚእካ ግን ንሓንቲ ኮምፒውተር ማለት እዩ። 10 ቅርሺ ወሲካ ከዓ እዚኣ ፋይቭ ዲቫይስ ማለት እዩ። ንዓመት ጥራይ ሕጂ እዚ 44 ቅርሺ። እዎ፣ ንዓመት እዩ ስለ ድሕሪ ዓመት ኣሐድሶ ክብለካ እዩ። ተረዲእካ? ኣሐድሶ ብለካ፣ ተሐድሶ ሽዑ ከዓ ነዚ ርኢኻ እቲ ስታይ ትገብር። እዚኣ ግን ፋይቭ ዲቫይስ ኖርተን ኣንቲቫይረስ ማለት እዩ። ሕጂ ኣነ ኦልረዲ ሬጂስተርድ ስለ ዝኾንኩ ናብዚ ምጽእኒ ማለት እዩ። ሕጂ ምስ ወዳእካ ምስ ገዛእካ ግን እታ ዳውንሎድ ሊንክ ትወሃበካ፣ ዳውንሎድ ትገብራ ወይ ኢሜይል ጌርካ ትሰደሉ ነቲ ሰብ ወይ ከዓ ናትካ ዳይሬክትሊ ዳውንሎድ ትገብራ። ዳውንሎድ ምስ ኮነት ሕጂ ኣብዚ ንኣብነት ኣብዚ ዳውንሎድ ምስ ኮነ ዳውንሎድ ኣብዚ የርእየካ፣ ኣብዚ ዴስክቶፕካ እዩ ዳውንሎድ ዝኾነ። ሽዑ ክሊክ ምስ ገበርካ፣ ኦፐን ምስ ገበርካ ኣሎ ኔክስት ኔክስት እንዳበልካ ኢንስቶል ትገብሮ ማለት እዩ። ሕጂ ኢንስቶል ምስ ገበርካ፣ ኦኬ፣ ሳብስክራይብ ምግባር ኣይትሕመቑ። ቀጻሊ ከምዚ ዓይነት ትምህርትታት፣ ጠቓሚ ዝኾነ ነገራት ክቕርብ እየ። ሶ ሳብስክራይብ፣ ሼር ንግበሮ ንኻልኦት ክጠቕሞም ስለ ዝኽእል። ቴንክ ዩ ስለ ዝደገፍኩምኒ ኣብዚ በጺሐ ኣለኹ። ሕጂ እውን ክቕጽል እየ። ክውስኽ እየ። ትምህርቲ ድዩ ወላ ምዝንጋዕ ድዩ ገለ እንዳተዘናጋዕና።